በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላክ ምሳኹም ይኹን። ክቡራት ኣሕዋትን ኣሓትን ደቂ ተዋህዶ ከመይ ውዒልኩም? እግዚአብሔር ይመስገን ኢልና ክነመስግኖ እስከብዛ ሰዓት ደቂቃን ብሰላም ብጥዕና ገይሩ ዘጽንሐና ልዑል ባህሪ እግዚአብሔር ኣምላኽና ክብርን ምስጋናን ይብጽሐዩ። እሺ ፍቅራተይ ንሎማዓንቲ ሒዙ ዝመጻኹ እንቋዕ ብጽሐኩም ናበልኩ እየ። ዓመታዊ ክብረ በዓል ናይ ሃዋርያት ኣቦታትና እዩ ዘሎ። ብዚ ዕለት እዚ ሃዋርያት ኣቦታትና እንታይ ዝገበሩሉ እንታይ ዝኾኑ እዩ ካብዚ ተበጊስና ንሕና ጨጉራፍ ወይ ከዓ ሓርያ ንሰርሕ ኢና። ዕንጉታ ወይ ከዓ ሕምባሻ ሒዝና በረኻ ነወፍር ኢና። ምስ ዝተተሓዘ እቲ ባህልና ካበይ ዝመፀ እዩ ዝብል ክንርኢ ኢና። ከምኡ እውን ዝማሬ ኣቀድም ኣቢልና ምስጋና ዝማሬ ክንዝምር ኢና። ነዚ ቻናል ሓደሽቲ ዝኾንኩም ኣሕዋትን ኣሓትን ሳብስክራይብ ብምግባር ቤተሰብ ኩኑ። ተኸታተልተይ ዝኾንኩም ድማ የኽብረሊ እናበልኩ ነዚ ቪድዮ ብላይክ ጀምርዎ፣ ሸር ድማ ይትረስዑ እናበልኩ ናብኡ ከብለኩም ሓቢርኩም ንጽንሑ። ሕዝቢ ቅዱሳን ሃዋርያት ክቡራን ኣእማደቲ ቤተ ክርስቲያን እናበልና ክንዘምር ኢና። ሓቢርኩም ንጽንሑ ፍቑራተይ። ሕዝቢ ቅዱሳን ሃዋርያት ክቡራን አዕማደ ቤተ ክርስቲያን ሕዝቢ ቅዱሳን ሃዋርያት ክቡራን አዕማደ ቤተ ክርስቲያን ሰመየ ስሞሙ ደቂቀ ብርሃን ጴጥሮስ ወጳውሎስ ሰመየ ስሞሙ ደቂቀ ብርሃን ጴጥሮስ ወጳውሎስ ሕዝቢ ቅዱሳን ሃዋርያት ክቡራን አዕማደ ቤተ ክርስቲያን ሕዝቢ ቅዱሳን ሃዋርያት ክቡራን አዕማደ ቤተ ክርስቲያን ሰመየ ስሞሙ ደቂቀ ብርሃን ጴጥሮስ ወጳውሎስ ሰመየ ስሞሙ ደቂቀ ብርሃን ጴጥሮስ ወጳውሎስ ሕዝቢ ቅዱሳን ሃዋርያት ክቡራን አዕማደ ቤተ ክርስቲያን ሕዝቢ ቅዱሳን ሃዋርያት ክቡራን አዕማደ ቤተ ክርስቲያን ሰመየ ስሞሙ ደቂቀ ብርሃን ጴጥሮስ ወጳውሎስ ሰመየ ስሞሙ ደቂቀ ብርሃን ጴጥሮስ ወጳውሎስ ሕዝቢ ቅዱሳን ሃዋርያት ክቡራን አዕማደ ቤተ ክርስቲያን
ሕዝቢ ቅዱሳን ሐዋርያት ክቡራን አዕማደ ቤተ ክርስቲያን ሰመየ ስሙሆሙ ደቂቀ ብርሃን ጴጥሮስ ወጳውሎስ ሰመየ ስሙሆሙ ደቂቀ ብርሃን ጴጥሮስ ወጳውሎስ ወዘሮ መዝገበ ቃልከ ወዘሮ መዝገበ ቃልከ መዝገበ ቃልከ ውስተ ኩሎ ምድር መዝገበ ቃልከ ውስተ ኩሉ ምድር መዝገበ ቃልከ ውስተ ኩሉ ምድር መዝገበ ቃልከ ውስተ ኩሉ ምድር ወዘሮ መዝገበ ቃልከ ወዘሮ መዝገበ ቃልከ መዝገበ ቃልከ ውስተ ኩሉ ምድር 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 ዘሪኦምዎ ንመዝገብ ቃልከ ዘሪኦምዎ ንመዝገብ ቃልከ ንመዝገብ ቃልከ ኣብ ኩሉ ምድሪ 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 ወእምዝ ዳግመ ዳግመ ኢንመውት ዳግመ ኢንመውት ዳግመ ኢንመውት ወእምዝ ዳግመ ዳግመ ኢንመውት ዳግመ ኢንመውት ዳግመ ኢንመውት ካብዚ ንድሓር ንኻልኣይ ግዜ ኣይንመውትን ንኻልኣይ ግዜ ኣይንመውትን ንኻልኣይ ግዜ ኣይንመውትን ንኻልኣይ ግዜ ኣይንመውትን ካብዚ ንድሓር ንኻልኣይ ግዜ ኣይንመውትን ንኻልኣይ ግዜ ኣይንመውትን ንኻልኣይ ግዜ ኣይንመውትን ንኻልኣይ ግዜ ኣይንመውትን ስለ መዝሙሩ ባዕል ዝኾነ ዱለባሪ እግዚኣብሔር ኣምላኽና ክብርን ምስጋናን ይብፅሓዮ። ካብዚ ቀፂልና ትርጉም ምሳሌን ሓርያ ወይም ደሞ ብገለገለ ከባብታት ሓርያ ዝበሃል ብሓደ ሓደ ከባብታት ከዓ ጨጉራፍ እናተባሃለ ዝፍለጥ ኣብ ሓወርያ መናእሰይ ቆልዑ ኮይና ሒዝናዮ ንበረኻ ንወፍር እናቱ ትርጉምን ምሳሌን ክንርኢና ማለት እዩ። ሓቢርኩም ንፅንሐ ፍቑራት እዩ። ካብቶም ክርስትያናዊ ትውፊት ዘለውዎም ባህልታትና እቲ ሓደ ኣብ በዓል ሓወርያ ዝስራሕ ሓርያ ወይም ጨጉራፍ እዩ። ትርጉም ኣሰራርሓ ሓርያ እንትስራሕ ዕረ ወይም ደሞ ዒቃ ንብሎ ደጋጊምካ ቀጥቂጥካ ብማይ ብምሕፃብን እቲ ክሪ መሳሊ ነገር ይወፅእ። ነቲ ክሪ መሳሊ ድማ ኣብ 3 ወይ 4 ወይ 5 ወይ 7 ብምኽፋል ይፍተል ይእነን።
ኣብ ጫፍ ድማ ድምፂ ንክህብ ካብ ተረሽዋ ተፈቲሉ ዝእሰር ነኳዓይቶ ይንጥልጠል። ነኳዓይቶ ብገለገለ ከባቢ ድማ ብሁር ንብሎ። ነቲ ሓርያ መትሓዚ ዝኸውን ዕንፀይቲ ድማ ኣብ ላዕሊ ይግበረሉ፣ ላዓት ድማ ይበሃል። እዚ ኩሉ ግና መንፈሳዊ ትርጉም ዘለዎ እዩ። እቲ ሓርያ ናይ ሓለንጊ ረማውያን ምሳሌ እዩ። ኣብ ጫፍ ንድምፂ ዝኸውን ነኳዓይቶ ዝግበረሉ ሓለንጊ ረማውያን እውን ኣብ ጫፍ በላሕቲ ነገራት ላማ፣ ሚስማር፣ ቁራፅ ሓፂን ይኣስሩ ከም ዝነበሩን ስቃይ ሃዋርያት ምስካሓሒ ከም ዝነበረን ዘረድእ እዩ። ሓርያ ናይ ቅዱሳን ሃዋርያት ምሳሌ እንትኸውን ብብዙሕ ምቅጥቃጥን ምጭፍጫፍን ሓርያ ከም እንሰርሖ ከምኡውን ሃዋርያት ብናይ ኣይሁድን ኣይሂዛብን መከራ ሓሊፎም ስግኦም ከም ሽጉርቲ ተቀርዲዱ ብእምኒ ተቀጥቂጦም ብሰይፊ ኣፃብዕቶም ተቆሪፆም ኣብ ዕንጨይቲ ተሰቂሎም ከም ዝሓለፉ ምስክርነት ዝህብ መልእኽቲ እዩ። ትርጉም ኣሰራርሑ እንትንርኢ ድማ እቲ ሓደ ሓርያ ካብ ሰለስተ ምፍታሉ ምስጢረ ስላሴ የምህረና። ኣምላኽና ብስም ብኣካል ብግብሪ ሰለስተ እኳ እንተኾነ ሓደ ኣምላኽ እምበር ሰለስተ ኣምላኽ ከም ዘየለ ንምርዳእ። ካብኡ ኣርባዕተ እንትፍተል ድማ ኣርባዕተ ወንጌላውያን ከም ዘለዋን ብዛዕባ ሓደ ጎይታ ከም ዝምህራን ምሳሌ እዩ። ካብ 5 ወይ ድማ ካብ 7 እንትኸውን ድማ 5 እንትኸውን 5 ኣዕማደ ምስጢራት ወይ ድማ 7 እንትኸውን ድማ 7 ምስጢራት ቤተክርስትያን ከም ዘለዋ ነገር ግን ሓንቲ ቤተክርስትያን ከም ዘላ ዘመልክት ምስጢራዊ ትርጉም ኣለዎ። ትርጉም ኣከባብራ ሓርያ በዓል ሓዋርያት እንትንኸብር ሓርያን ዕንጉታን ወይ ድማ ሕምባሻ ንብሎ ሒዝና ናብ በረኻ ወይ ድማ ናብ ብርኽ ዝበለ ቦታ ብምውፃእ ነቲ ሓዋርያ ነንትግ ድምፁ ድማ ክስካብ ርሑቕ ቦታ ይስማዕ። እቲ ሓርያ እናተወቅዐ ድምፁ ክስካብ ርሑቕ ቦታ ከም ዝስማዕ ከምኡ እውን ናይ ሃዋርያት ስብከቶምን ትምህርቶምን እውን ክስካብ ጫፍ ምድሪ ፀግዒ ዓለምን ከም ዝበፅሐ ምሳሌ እዩ። ነዚ ድማ ቅዱስ ዳዊት ብትንቢቱ ነገሮም ናብ ኩላ ምድሪ ቃላቶም ድማ ክስካዕ ወሰን ዓለም ይወፅእ ኣሎ ብምባል ገሊፅዎ እዩ። መዝሙር ቅዱስ ዳዊት ምዕራፍ 19 ቁፅሪ 4። እቲ ዝብላዕ ዕንጉታ ወይ ድማ ሕምባሻ ድማ ናይ ሰማያዊ መንግስቲ ሽልማትን ዕረፍትን ዝገልጽ ምሳሌ ኣለዎ። ሃዋርያት ከም ፀሓይን ወርሕን እናበርሁ ብክብሪ ደሚቆም ኣብ ገነት ከም ዘለው ይነግረና። እቲ ዕንጉታ ብቅዱሳን ሃዋርያት ስም ዝቀርብ ዝኽሪ እዩ። በረከቶም ንኽሕልወና ጸለቶም ንኸድሕነና እንምሕፀነሉ እዩ። ስለዚ እዩ ድማ ንሕና ምስ በልዓና ፈውሲ ነጎዳ እናተባሃለ ነቲ ዝተረፈ ናብ ገዛና ሒዝናዮ ንምለስ። ፈውሲ ነጎዳ ማለት ግና ኣብ ሰነን ሓምለን ዝናብ ስለ ዘሎን በርቂ ነጎዳ እናበረቀ ንብረት ስለ ዘጥፍእን ህይወት ስለ ዘሕልፍ እቲ ብስም ሓዋርያት ዝተባረኸ ዕንጉታ ግና ካብዚ ሓደጋን መዓትን ፈውስን መድሓኒትን ከም ዝኸውን ዝገልጽ ግሩም መልእኽቲ ኣለዎ ይብለና። ስለ ቃሉ በዓል ቤት ዝኾነ ልዑል ባህሪ እግዚኣብሔር ኣምላኽና ክብርን ምስጋናን ይብጻሕዮ። ብድጋሚ ንኹላኹም ደቂ ተዋህዶ እንኳዕ ኣብፅሐኩም። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።